መለዋወጢ ፖለቲካ ባህርያት ቀርኒ ኣፍሪቃ። ሰላም ዝኸበርኩም ሰማዕትና፣ እንሆ ንሕጂ ፍሉይ ትሕዝቶ ቀሪብናልኩም ኣለና። ተለዋወጢ ፖለቲካ ባህርያት ቀርኒ ኣፍሪቃ ኣብ ትሕቲ ዝብል ኣርእስቲ ተዳልዩ ኣሎ። ዝኸበርኩም ሰማዕትና፣ ሃገርና ኤርትራ ዝተደኮነትሉ ዞባ ቀርኒ ኣፍሪቃ ከም ምዃኑ መጠን፣ እቲ ኣብዚ ዞባ ዝካየድ ንጥፈት ብቐጥታ ይኹን ብተዘዋዋሪ ስለ ዝምልከተና፣ ብዕቱብ ክንከታተሎ ናይ ግድን እዩ። እዚ ብምግባርናን ዘይምግባርናን ንዝኽሰት ሳዕቤን ኣብ ምቅላሉን ኣብ ምውጋዱን ተጠንቂቕካ ምጽንሑን፣ ኮታ ንኹሉ ዝመልክዓቱ ረብሓ ወነንቱ ንምዃን የኽእለና ማለት እዩ። ዝሓለፈ ወርሒ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ንሃገርና ወሲኽካ ኣብ ሓያሎ ሃገራት ኣፍሪቃ ዑደት ስለ ዘካየደ ጥራይ፣ ብመንገዲ ዕሱባት ተንተንቲ ፖለቲከኛታት እንታይ ዘይተባህለ? እስከ ነዛ ቀጺልና እነቕርባ ትሕዝቶ ብዕቱብ ንከታተላ። The German Foreign Ministry thinks that us Africans are animals because we allowed the visit of the Russian Foreign Minister. The African Union was angered by a tweet from the German's Foreign Ministry account that indicated or tried to insinuate that we allowed the Russian Foreign Minister Sergei Lavrov to visit some of our African countries. And they go ahead to say that the only time such a diplomat should be allowed to visit Africa is if they are coming to see animals. Now, we don't know what they meant by saying that coming to see animals. I don't know whether they think Africans are animals or the only good thing to see in Africa are animals. ካብ ጀርመን ዝተዋህበ ኣዝዩ ኣነዋሪ መግለጺ፣ ሕብረት ኣፍሪቃ ኣዝዩ ከም ዝተቖጥዐ እዩ ዝግለጽ ዘሎ። እቲ ዝወጸ መግለጺ፣ ሃገራት ኣፍሪቃ ንኸምዚኦም ዝኣመሰሉ መራሕቲ እንስሳታት ኣፍሪቃ ንኽርእዩ ምስ ዝመጹ ጥራይ ክፍቀደሎም ኣለዎ ብምባል፣ ካብቲ ኣርእስቲ ዝወጸ መግለጺ እዮም ሂቦምሉ። እዝስ እንታይ ማለት እዩ? ኣብ ኣፍሪቃ ክበጽሑ ዘለዎም እንስሳታት ጥራይ እዮም ምባልከ ምስ ምንታይ ይጽብጸብ? እዚ እቲ ኣዝዩ ዘስደምም ኮይኑ፣ ንመራሕቲ ሃገራት ብስም እንዳጠቐስካ፣ እንዳንቋሸሽካን እንዳነኣኣስካን ምጽብጻብ እውን ተፈቲኑ። ሩስያ፣ ዩክሬን፣ ኣፍሪቃ እናተባህለ እውን ቃላት ተተመሪጹ፣ ምስ ስርናይ፣ ነዳዲ፣ ጋዝ፣ ቀረብ ወተሃደራዊ መሳርሕታትን ካልእን እንዳተዛመደ ንምግላጹ ተፈቲኑ። ንድኽነትን ጽግዕተኛነትን ሃገራት ኣፍሪቃ መበገሲ ብምግባር ማለት እዩ። እዚ ከይኣክል እውን፣ ነተን ኣብ ውሳነታት ውድብ ሕቡራት ሃገራት ኣብ ኲናት ዩክሬን ብንጹር መርገጺአን ዘፍለጣን ድምጺ ካብ ምሃብ ዝተቖጠባን ሃገራት ኣብ ምጥንቃቕን ምፍርራህን ዝዓለመ ስራሕ እውን ተፈቲኑ እዩ። ድሕሪ ምምላስ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ናብ ሃገሩ፣ ዝተፈላለያ ሃገራት ኤውሮጳ ናብ ኣፍሪቃ ተመሳሳሊ ዑደት ናይ ምክያድ መደባት ከም ዘለወንን ብመንገዲ ሚኒስትራት ጉዳያት ወጻኢታተን ዑደት ከም ዝፈለማን ክሕበር ጀሚሩ ኣሎ። ንኣብነት፣ ኣብ ውድብ ሕቡራት ሃገራት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ምስ ቢቢሲ ኣብ ዘካየደቶ ዝርርብ፣ ኣሜሪካ ምስ ሃገራት ኣፍሪቃ ሰናይ ርክብ ንምክያድ እምበር ካልእ ድጉል ድሌት የብላን ብምባል፣ ሃገራት ኣፍሪቃ ምስ ኣየነይቲ ሃገር ዲፕሎማስያዊ ርክባት ትገብር ንዓና ዝምልከት ኣይኮነን ብምባል፣ ኣብ ባይታ ንዘሎ ሓቂ ከተጸልምቶ መሪጻ። ሚኒስተር ጉዳያት ወጻኢ ሰርጌይ ላቭሮቭ ናብ ኣፍሪቃ ዑደት ኣብ ዝጀመረሉ፣ ሓላፊት ትሬዠሪ ኣሜሪካ ጃኔት የለን ኣብ ሓያሎ ሃገራት ኣፍሪቃ ዑደት ምፍጻማ መበገሲኡ ርእሰ ግሉጽ ብምዃኑ ትንታነ ዘድልዮ ኣይኮነን። እቲ ኣብዚ ቀረባ ሳምንቲ ቻይና፣ ሩስያን ደቡብ ኣፍሪቃን ኣብ ደቡብ ኣፍሪቃ ብሓባር ከካይድዎ ዝወጠንዎ ሓባራዊ ወተሃደራዊ ታዕሊም ሻቕሎት ከም ዝፈጠረለን፣ በቲ ኣብ ልዕሊ ደቡብ ኣፍሪቃ ዘዝነብዎ ነቐፌታ ምግምጋሙ ዝከኣል እዩ። ኣምባሳደር ሊንዳ፣ ሩስያ ብዋግነር ዝፍለጡ ዕሱባት ወተሃደራታ ናብ ኣፍሪቃ ብምልኣኽ፣ ኣብ ጾታዊ ዓመጽ፣ ግህሰት ሰብኣዊ መሰላት ተዋፊሮም ኣለዉ ናብ ምባል እያ ተሰጋጊራ። ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ምስ ቢቢሲ ኣብ ዘካየደቶ ዝርርብ፣ ኣብ ኣፍሪቃ ሓያሎ ዕድላት ኣሎና። ናብ ኣፍሪቃ ካብ እንመጽእ ድማ ነዊሕ ዓመታት ኢና ኣቑጺርና። ሕጂ እውን ድሌትና ሃብቲ ኣፍሪቃ ምዝማት ዘይኮነ ሓቢርካ ምስራሕ እዩ ብምባል ንቢቢሲ ዝሃበቶ መግለጺ፣ ኣናፍራ ቋቋሕ ዘይፈልጥሲ ኣይሃዳናይን ናብ ዝብል መደምደምታ እዩ ዝወስድ። ብ13 ታሕሳስ 2022 ኣምባሳደር ሊንዳ ቶማስ ግሪንፊልድ ናብ ሶማልያ ብምኻድ ምስ ፕረዚደንት ሶማልያ ሓሰን ሸኽ ማሕሙድ ነዊሕ ሰዓታት ዝወሰደ ክልተኣዊ ርክብ ብምክያድ፣ ንሰብኣዊ ሓገዝ ዝውዕል ልዕሊ 40 ሚልዮን ዶላር ኣሜሪካ ከም እትልግስን፣ ነልሸባብ ንምጥፋእ ኣብ ዝካየድ ወፍሪ ቀዳመይቲ ተዋሳኢት ንምዃን ብሓደ ወገን እናገለጸት፣ ነቲ ሃገራት ቀርኒ ኣፍሪቃ ንመንግስቲ ሶማል ንምሕያል ዝወስድዎ ተበግሶ ብመን ኢልዎም ዝዓይነቱ ንምጥማቱ ኣየጸግምን። ዝኸበርኩም ሰማዕትና፣ ኣብ መጀመርያ መዓልታት ናይ ወርሒ ለካቲት ኣብ ሶማልያ ፍሉይ ኣኼባ መራሕቲ ቀርኒ ኣፍሪቃ ከም ዝተኻየደ ዝዝከር እዩ። ኣብቲ ኣኼባ መራሕቲ ጅቡቲ፣ ኬንያ፣ ኢትዮጵያ፣ ሶማልያ ዝተሳተፉ ኮይኖም፣ ሩዋንዳን ኡጋንዳን በብወኪላቶም እውን ተጸንቢሮሞ ነይሮም። እቲ ኣኼባ ንኣልሸባብ ዝምልከት ኮይኑ፣ ኣብ ዝተወሰነ እዋን ብፍሉይ ወተሃደራዊ ስርሒት ንምድምሳሱ ዝዓለመ እዩ። ፕረዚደንት ዊልያም ሩቶ ካብ ኬንያ፣ ፕረዚደንት እስማዒል ገለ ካብ ጅቡቲ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ነቲ ንልዕሊ 15 ዓመታት ኣብ ሶማልያን ጎረባብቲ ሃገራትን ሰላም ዝኸልአ ኣልሸባብ ሓንሳብን ንሓዋሩን ካብ ዞባ ቀርኒ ኣፍሪቃ ንምድምሳሱ ኣተባባዒ ስራሕ ከም ዘድሊ እዮም ተመያይጦም። ዝሓለፈ ጉንበት 2022 ናብ ስልጣን ዝመጸ ሓሰን ሸኽ ማሕሙድ፣ ካብ ኲናት ሓራ ዝኾነት ሶማልያ ምምስራት ኣብ ትሕቲ ዝብል ቴማ ድማ እዩ ኲናት ኣንጻር ኣልሸባብ ብዝብል ዝፈለሞ ኣካይዳ። ከም መግለጺ መራሕቲ ሶማልያ፣ ኣብ ውሽጢ ዝሓለፈ ሽዱሽተ ኣዋርሕ ልዕሊ 500 ኣባላት ኣልሸባብ ከም ዝተቐትሉ፣ ሓያሎ ኣገደስቲ ቦታታት ድማ ካብ ቁጽጽር ኣልሸባብ ናጻ ከም ዝወጸ ኣብ ዝሕበረሉ እዋን እዩ ንሓድሽ ስርሒት ዘተባብዕ ርክብ ተኻይዱ። እምነት መንግስቲ ሶማል፣ ኣልሸባብ ኣብ ቀረባ ኣዋርሕ ምእንቲ ክድምሰስ፣ ኩለን መሻርኽቲ ሃገራት ቃለን ናብ ተግባር ኣብ ምቕያሩ ክነጥፋ ጥራይ እዩ። እቲ ኣብ ትሕቲ ምቁጽጻር ኣልሸባብ ዝርከብ ቦታ ብዝቐልጠፈ ካብ ኣልሸባብ ሓራ ብምግባር፣ ነተን ኣቐዲመን ናጻ ዝወጻ ተቖጻጺርካ ድማ፣ ኩሉ ናብ ዝተወሰነሉን ዝተሓስበሉን ምዕራፍ ንምስግጋር ንዘሎ እምነት እዮም ኣነጺሮም። ጎረባብቲ ሃገራት ሶማል ዶባተን ብዝግባእ ክቆጻጸራን ኣቓልቦ ክህባሉን ተላብዩ። መራሕቲ ሃገራት ምብራቕ ኣፍሪቃ ነልሸባብ ካብ ዝተቐብረሉ ጎዳጉዲ ከይተረፈ ከውጽእዎን ሓንሳብን ንሓዋሩን መሊሶም ክቐብርዎን ድማ እዩ ተረዳዲኦም። ብዘይካዚ፣ እቲ ኣብ ልዕሊ መንግስቲ ሶማልያ ተመሓላሊፉ ዘሎ እገዳ ኣጽዋር ክሳብ መዛዘሚ 2023 ጠቕሊሉ ክለዓል ጸዊዖም ኣለዉ። መንግስቲ ሶማልያ ንዝለዓለን ዝበረኸን ወተሃደራዊ ሓይሊ ንምድራዕ፣ ሰራዊቱ ንልዑል ስልጠና ናብ ኤርትራ፣ ኡጋንዳ፣ ኢትዮጵያ፣ ግብጺ ብምስዳድ ውጽኢታዊ ስራሕ ንምፍጻም ናይ ቀዳምነታቱ ቀዳምነት ገይሩ ወዲቡ ክንቀሳቐሰሉ ተበጊሱ ኣሎ። ዝኸበርኩም ሰማዕትና፣ እቲ ካብ 2007 ጀሚሩ ኣብ ሶማል ተዋፊሩ ዝጸንሐ ዓቃብ ሰላም ሰራዊት ሕብረት ኣፍሪቃ፣ ኣብ ሶማል ምስ ኣልሸባብ ዝተጸምደሉ ኲናት ንልዕሊ 15 ዓመት ምምጣጡን ብዝተፈላለየ መለክዒታት ንምቕጻሉን ስለ ዘጸገሞ፣ ኣብ ቀረባ ነቲ ቦታ ንመንግስቲ ሶማል ኣረኪቡ ናይ ምውጻእ መደብ ከም ዘለዎ ይሕበር ኣሎ። ኣልሸባብ ዋላ እዚ ዓቃብ ሰላም ሰራዊት እንከሎ ድማ እዩ ኣብ ጎረባብቲ ሃገራት መጥቃዕቲ ዝፍጽምን ኣብ ውሽጢ ሶማልያ ኣብ ኣገደስቲ ቦታታት ከይተረፈ ግብረ ሽበራዊ ተግባራት ኣብ ምፍጻም ዝርከብ ዘሎ። ኣልሸባብ ብተደጋጋሚ ናብ ኬንያ ዶብ ሰጊሩ ዝፈጸሞ መጥቃዕትን ሳዕቤናቱን፣ ኣብ ኢትዮጵያ ንክልል ሶማልያ ሰጊሩ ብክልል ኦሮሚያ ኣቢሉ ናብ ክልል ኣምሓራ ንምእታው ዝነበሮ ጥሙሕን ንሱ ዘስዓቦ ጸገማትን ቀሊል ኣይነበረን። ኣልሸባብ ምስ ጃንዳ ወያነን ኦነግ ሸነን ድልዱል ምትእስሳር ከም ዘለዎ፣ ጌና እውን ናይዚ ኣዕናዊ ውዲት ሳዕቤናት ኣብ ክልላት ሶማልን ኦሮሞን ከም ዝንጸባረቕ ይሕበር ኣሎ። ዝኸበርኩም ሰማዕትና፣ ኣብ 2023 ሶማል ከም ቀንዲ ብድሆ ከይኮና ዘስግኣ፣ እቲ ኣብ ልዕሊ እታ ሃገር ኣንጸላልዩ ዘሎ ጥሜት ብሓደ ወገን፣ ኣብታ ሃገር ተፈጢሩ ዘሎ ዘይምርግጋእ ድማ በቲ ካልእ ኮይኑ፣ ካብ ብዝሒ ህዝቢ ሶማል፣ ማለት ካብ 17.1 ሚልዮን፣ እቲ 6.7 ሚልዮን ኣብ ጥሜት ዝወደቐ ኮይኑ፣ ካብዚኣቶም እቶም 300,000 ናብ ሓደገኛ ኩነታት፣ ማለት ክሳብ ሞት ከም ዝበጽሑ ስግኣት ኣሎ። ልዕሊ 1 ሚልዮን ሶማልያውያን ብምኽንያት ደርቂ ተመዛቢሎም ኣለዉ። እዚ ከምዚ ኢሉ እንከሎ፣ ኣልሸባብ ዝቆጻጸሮ ዘሎ ቦታታት ኣብ ከቢድ ጥሜት ካብ ዝወደቐ ቦታታት ሶማልያ እዩ። ትካላት ረድኤት ብኽልተ ምኽንያት ኣብቲ ኣልሸባብ ሒዝዎ ዘሎ ቦታታት ኣይበጽሑን እዮም። ቀዳማይ፣ ከይቅተሉ ስለ ዝፈርሑ። ካልኣይ፣ ንግብረ ሽበራውያን ሓጊዝኩም ብዝብል ካብ ዓለም ተነጺሉ ከየጋጥሞም። እዚ ይኹን እምበር፣ እቲ ብድሆ ሰላም ኣብ ዘይብሉ መሬት ዘድሊ ክትገብር ዘይሕሰብ እዩ። ከምኡ ስለ ዝኾነ ድማ እዮም መራሕቲ ሶማልያ ብመንገዲ ሃገራት ቀርኒ ኣፍሪቃ ቅያ ንምስራሕ ዝጓየዩ ዘለዉ። ዝኸበርኩም ሰማዕትና፣ መንግስቲ ኤርትራ እግርን ከበሮን ዝዓይነቱ ኣካይዳ ከየጋጥም፣ ኩሉ ስጡምነቱ ሓልዩ ክጓዓዝ ዝከኣሎ ገይሩ እዩ። ኩነታት ሶማልያ ናብዚ ሕጂ በጺሕዎ ዘሎ ደረጃ ቅድሚ ምውራዱ፣ እዝኒ ንዘለዎ ክሕብር ጸኒሑ እዩ። መራሕቲ ጃንዳ ወያነ ብስም ዓቃብ ሰላም ሰራዊት ዶላራት ክግሕጡ ካብ 2007 ዝጀመረ፣ ኣብ ወላ ሓደ ግን ዘይነበረ፣ ብተጋሩ ዝተዓብለለ ሰራዊት ዓቃብ ሰላም ሰዲዶም ንዝገበርዎ ምትእትታው፣ መንግስቲ ኤርትራ ናብ ሶማል ዝግበር ምትእትታው ብምቅዋሙ፣ ደጋፊ ጥራይ ዘይኮነ፣ ከም ፈጣሪ ኣልሸባብ ተቖጺሩ፣ ካብ 2009 ክሳብ 2018 ብእገዳ ክቕጻዕ ዝተመሓላለፈ ውሳነ ዝርሳዕ ኣይኮነን። እቲ ኣብ ቃሉ ጸኒዑ ዝጓዓዝ መንግስቲ ኤርትራ፣ ካብ 2018 ብዝተፈጥረ ሰላም፣ ህዝቢ ሶማል ንዝንተ ዕለት እናዘከሮ ዝነብር ውዕለት እዩ ፈጺምሉ። እስከ ነዛ ስዒብና እነቕርባ ትሕዝቶ ተኸታተልዋ። እቶም ብዛዕባ ሓቀኛነት ህዝብን መንግስትን ኤርትራ ዝተዛረቡ ዝሰነድዎ፣ ናብ ህዝቦም ዘመሓላለፍዎ መልእኽቲ ናባኹም፣ ናብ ክቡራት ሰማዕትና ተርጒምና ከነቕርብ። ይህ በእንዲህ እንዳለ ጎረቤት ሀገር ሶማሊያም በኤርትራ የተደረገላትን ድጋፍ፣ ውለታ ታሳቢ በማድረግ ኤርትራን እናመሰግናለን እያሉ የሶማሌ ወንድሞቻችን መዝሙር ሁሉ እየዘመሩ ነው። ጎረቤት ሃገር ሶማልያ ብኤርትራ ዝተገብረላ ሓገዝን ሰናይ ተግባርን ኣብ ግምት ብምእታው፣ ንኤርትራ ነመስግን ኢና እናበሉ ኣሕዋት ሶማልያውያን መዝሙር ከይተረፈ ይዝምሩ ኣለዉ። ሶማል ኤርትራ፣ ኤርትራ ሶማል፣ ህዝባዊ መኸተ፣ ትሰምዕ ዘረቶ ዘንኸ፣ ስንዓቲ ኣርማ መትከል፣ ዘንተ ታሪኽ፣ ዘንተ ልግሲ፣ ናይ ሓርነት ድምፂ። ኤርትራ ምስራቅ አፍሪካ ላይ እየሰራች ያለችውን ስራ ይኸው እኛ ኢትዮጵያውያን ብቻ አይደለም፣ ሶማሊያውያን ወንድሞቻችንም በአደባባይ እየመሰከሩ ነው። ኤርትራ ሄደው የሶማሌ መከላከያ ሰራዊት አባላት ሰልጥነው ወደ ሀገራቸው ተመልሰዋል። በቂ ወታደራዊ እውቀት አግኝተው ማለት ነው። አስቡት። ስለዚህ ኤርትራውያን የሰሩት ስራ፣ የኤርትራ መንግስት የሰራው ስራ፣ ያደረጉት ያሉትን ነገር ስንመለከተው ትክክል። ስለዚህ የሶማሌ ወንድሞቻችን ለኤርትራ መዝሙር ሁሉ እየዘመሩላት ነው። በጣም ደስ ይላል። ሲያንሳቸው ነው ለኤርትራ ህዝብና መንግስት። ኤርትራ ኣብ ምብራቕ ኣፍሪቃ ትሰርሖ ንዘላ ስራሕ፣ ንሕና ኢትዮጵያውያን ጥራይ ዘይኮንና፣ ሶማልያውያን ኣሕዋትና ብቓልዕ ኣብ መድረኻት ዝምስክርዎ ዘለዉ ሓቂ እዩ። ኤርትራ ከይዶም ሰልጢኖም፣ እኹል ፍልጠት ረኺቦም ናብ ሃገሮም ተመሊሶም ኣለዉ ሶማላውያን። ዝኸበርኩም ሰማዕትና፣ መንግስቲ ኤርትራ ዝብሎ ዝትግብር፣ ኣብ ቃሉ ጽኑዕን መትከላዊ መንግስትን ብምዃኑ፣ ነቶም ኣብ ኤርትራ ወተሃደራዊ ትምህርቲ ዝሃቦም ሰራዊት ናብ ሃገሮም ብኽብሪ ከም ዘፋነዎምን፣ መንግስቲ ሶማልያ ተቐቢሉ ናብቲ ኲናት ኣንጻር ኣልሸባብ ከም ዘዋፈሮም ጀነራል ማሕሙድ ታህሊል ቢሂ ንጋዜጠኛታት ጋራዊ ኣብ ዝሃቦ መግለጺ ኣረጋጊጽዎ ኣሎ። ከምዚ ብምባል፣ ነዚ ረኺብናዮ ዘለና ዕድል ተጠቒምና ንኣልሸባብ ኣብ ዝሓጸረ ግዜ ብነበረያ ነበረ ከም እንድምስሶ ፍጹም ኣይንጠራጠርን ብምባል እዩ ምስክርነቱ ሂቡ። እቲ ኣዝዩ ዘገርም፣ እዞም ሶማልያውያን ወተሃደራት መዓስከራቶም ኣብ ኣኽሱም ብምግባር ኣንጻር ጃንዳ ወያነ ኣብ ኲናት ተጸሚዶም ኣለዉ ዝብል ወረ ተናፊሱ ምንባሩን ንሶማላውያን ስድራ ቤታት ድማ ቃንዛ ፈጢሩሎም ከም ዝነበረ ዝርሳዕ ኣይኮነን። እዚ ሓቀኛ ተግባር መንግስቲ ኤርትራ ነቶም ብዛዕባ ኤርትራ ሓጢኣት ከዝንቡ ዝውዕሉ ትካላት ምዕራብ ናይ ሕፍረት ካባ ዘጎልበበ ተግባር ኮይኑ ተመዝጊቡ ኣሎ። ብ2 ለካቲት 2023 ኣብ ሶማልያ ዝተሓትመ ጋዜጣ ጋራዊ ከም ዘረጋግጾ፣ እዞም ኣብ ኤርትራ ዝተዓለሙ ወተሃደራት ሶማልያ ኣይኮነን ዶ ናብ ኲናት ክኣትዉ፣ ዶብ ኤርትራ እውን ኣይሰገሩን። እቶም ንጉዳይ ኤርትራ ዝከታተሉ ትካላት ውድብ ሕቡራት ሃገራት ንጃንዳ ወያነ ንምድጋፍ ዝተጠቕምሉ ሜላ እዩ ብምባል ኣቃሊዕዎም ኣሎ። ብመሰረት ሓበሬታ ናይታ ትካል፣ ወተሃደራት ሶማልያ ኣብ መንጎ ሕዳር 2020 ሕዳር 2022 ኣብ ዝነበረ ክልተ ዓመታት ተቐቲሎም እዮም ብምባል ናይ ሓሶት ዜና ተራቢሑ ይፍኖ ምንባሩ ብምዝካር፣ እቲ ዘገርም ኣሽሓት ተቐማጦ ኣኽሱም በዞም ሶማልያውያን ተቐንጺሎም ብምባል ዝዘርግሕዎ ሓበሬታ ኣዝዩ ዘሕፍር ብምባል ነቒፍዎ ኣሎ። ኣብ ቮይስ ኦፍ ኣሜሪካ ፈነወ ቋንቋ ሶማል ምስ ናይ ሶማልያ ኣማኻሪ ሃገራዊ ድሕነት ሓሰን ሼክ ዓሊ ዘካየዶ ዝርርብ፣ መጋነንቲ ንዘየለን ዘይተገብረን ዜና ዘርጊሖም ንህዝቢ ሶማል ዘሳቐዩ ገበነኛታት ብምባል እዩ ሓቂ ኣቐሚጡ። ኩሉ ሰማዒ ነቲ ሓቂ ከነፍልጦ፣ ንሕና ሶማላውያን ምስ ኤርትራውያን ኣሕዋትና ኢድን ጓንትን ብምዃን ብሓባር ክንሰርሕ፣ ንምዕባለ ሃገራትና ድማ ክንጽዕር ኢና ክብል እዩ ገሊጹሎም። እዚ ከምዚ ኢሉ እንከሎ፣ ብ27 ጥሪ 2023 ፕረዚደንት ሓሰን ሼክ ማሕሙድ ንስድራ ቤት ናይቶም ኣብ ኤርትራ ታዕሊም ወሲዶም ናብ ሃገሮም ሶማል ዝተመልሱ ወተሃደራት ረኺቡ ኣዘራሪብዎምን ኣመስጊንዎምን። ብዓርቢ 27 ጥሪ 2023 ኣብ ቤተ መንግስቲ ሶማልያ ዝተኻየደ ስነ ስርዓት፣ ጀጋኑ ደቅኹም ኩሎም ናብ ሃገሮም ተመሊሶም ሃገራዊ ግቡኣቶም ይፍጽሙ ኣለዉ። ቅሰኑ፣ ኣብ ምህናጽ ሃገር ሶማልያ እጃምኩም ኣበርክቱ ብምባል ድማ መጒስዎም። ደቅኹም ንሰራዊት ሶማልያ ምስ ተጸንበሩ፣ ክንደይ ከተማታት ካብ ኣልሸባብ ተመንጢሉ፣ ክንደይ ግብረ ሽበራውያን ተቐቲሎም ብዜና ስለ ትከታተልዎ፣ ዮሃና እንቋዕ ሓጎሰኩም ጥራይ ክብለኩም ብምባል፣ እቲ ብምዕራባውያን መራኸቢታት ዝጋዋሕ ዝነበረ ወረ ናይ ከንቱ ከንቱ ምንባሩ ብምግላጽ ብኽብሪ ኣፋኒዎም። እሞ ዝኸበርኩም ሰማዕትና፣ ንሓቂ ክቐብራ ንብርሃን ከጸልምታ ዝደሊ ንምንታይ ደልዩ ኣይምልከተናን እዩ። ብድሌት ግን ዝኸውን ኣይኮነን። ሓቂ ሓቂ እዩ፣ ብርሃን እውን ብርሃን እዩ። ክቕጽል እዩ ኸኣ። ርሑስ ቅንያት መበል 33 ዓመት ዝኽሪ ስርሒት ፈንቅል ይግበረልና እናበልና፣ ናይ ሎሚ መደብና ኣብዚ ክንዛዝም። ስለ ምክትታልኩም ነመስግን። ሰላም። ተጋዳላይ። እቲ ርስን ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ፣ ዓገት ዘይብልካ ንኹሉ ተኣሊ፣ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርስን ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ፣ ዓጋት ዘይብልካ ንኹሉ ተኣሊ፣ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕታ ብማዕዶ ድምፂ መዳፍዕ ክብሕቶ፣ ኣጅብ ደጎሊ ምስ ፎርቶ መዓስከር ኮይነ ድንኩቶ። ወቒዕካያ እምበር ታሽቶ ሊላይ ዘቢጥካያ እምበር ታሽቶ። ኣካልካ ነይሩ መልክዐኛ ጽቡቕ ዝንጽር ታንከኛ። ማሕታ ቀሊዑ ናብ ነፈርቲ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ። ኣየ ውባት ጓረቲ ኣብ ማእከል ገርጉሱ ኣየ ናብ ሳሊነ ድማ ዶት መንጽር ፍሬን ሕውዓይና ኣብቲ ከርስ ባሕሪ ባሕርያ ተወርዋሪ ወርቃን ተጠቂሙ መስተንክር። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊት ሓሪ ጭብጥ ንትዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊት ሓሪ ጭብጥ ንትዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕታ ብማዕዶ ድምፂ መዳፍዕ ክብሕቶ ኣጅብ ደጎሊት ምስ ፎርቶ መዓስከር ኮይነ ድንጉቶ። ወቒዕካያ እምበር ታሽቶ ሊላይ ዘቢጥካያ እምበር ታሽቶ። ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ። ማሕታ ቀሊዑ ናብ ነፈርቲ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ። ኣየ ውባት ወረቲ ኣብ ማእከል ገርግሱ ኣየ ናብ ሳሊና ብማዕዶ ትመንጽር ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙሉ እውን መስተንክር መጺኡ። ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ብስማ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ናብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ናብ ዕላማ ፈንቅል እምበር ኮይኑ ስማ። እዋይ ብምድሪ ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋርና ጅግናኸ ኣሎ ብሳሊና ስርሒት ፈንቅል ሰብ ኣዛሪባ ስርሒት ፈንቅል ሰብ ኣዛሪባ። እዋይ ብመሬት ነይሩ ታንከኛ ኣብ ማእከል ባሕሪ።